ሰላም ኣብ ናሎም መደብና። ብፅቡቅ ብሓያል ብስትሮንግ ገለ ብሞቲቬት ትገብረኩም ኣዲኹም ትፈልጡኒ። ኣብዚ ሕጂ ሰዓት ግን ኣነ ብዲፕሬሽን ኣንዛይቲ ዝበሃል ናይ ኣእምሮ ፀቕጢ። ተወለድኹም ፍለጡ። ኣብ ጭንቀት ኣይትግበሩና። ብኣኮሎግዛይ ዶ ሓማሴን ዶ ሰራየ ዶ ካብ ጋሽና ደቂ ጋሽና ደቂ ከምኡ እውን እዚኦም ጥራይ ኣይኮኑን። ከም ዓንዲኺ ከምታ ዝምነያ እንክስመይ ኣየውሰድያ። ፀሓይ ንጎ ትመስል ግርማኣየ፣ ፀሓይ ንጎ ትመስል ግርማኣየ። እንዳቦኺ ሰማዓረ ጠስሚ ከይመስሎም ዝደለኹ ገዝሚ። እዚኦምን ካልኦትን ኣብዚ መደብ እዚ ብሓደ ክንርኢ ኢና። ሰናይ ምክትታል ይኹነልና። ተሓረስኩ ንስኺ ጎልጉሊ፣ ድሕሪ ጎልጓሉ ሓምሊ ሓማምሊ። ሰላማት፣ ሰላም፣ ሰላም ናዚ ዩቲዩብ ቻናል ዝተኸታተልቲ። ሎማዓንቲ ብጣዕሚ ብዝተፈላለዩ መዘናግዕትን ዘምህሩን መደባት ተመሊሰ ከች ኢለ እኒአኹ። ካባኹም ጽበ እስቲ ላይክ ምግባር፣ ላይክ ምግባር ኣይትረስዑ። ከምኡ እውን እቲ ቻናል ሰብስክራይብ ምግባር ኣይትረስዑ። ዝኾነ ይኹን ዓይነት ኮመንት ሃሊኩም ድማ ኮመንት ጽሑፍ ትኽእሉ ኢኹም። ብዝተኻለ መጠን ምስ ተኸልኩም ክርየ። ሎማዓንቲ ላብ ዘነዘጋጀኹልኩም ቪድዮታት ንኽድ። ሰናይ ምክትታል። ስለዚ ኣለኹ መርዓ ክሕጎስ፣ ድሓር ሕጎስ ምስ ወለድኩ፣ ድሓር ሕጎስ ስራሕ ምስ ወለድኩ ሕጎስ፣ እዛ ገዛ ምስ ወዳእክዋ፣ እዛ መኪና ምስ ገዛእክዋ፣ ገና ገና ከምኡ ክትብል ፀሓይ ክዓርበኪ እዩ፣ ፀሓይ ክዓርበካ እዩ። ክትሕጎስ እንተኾንካ ኣተሓሳስባኻ ቀይር። እዚ ድማ ኣብ ውሽጥኻ ኣሎ፣ መሰልካ እዩ። ነዚ ክትገብር ትኾንካ ግን ነብስኻ ፍለጥ። መብዛሕትኡ ሰብ ግን ኣቑሑት ገዝኡ ፈልጥ፣ መኪንኡ ፈልጥ፣ ጎረቤቱን ኣዕሩኽቱን ከባቢኡን ፈልጥ። መን ኢኻ ትብሎ ሽሙ ነግረካ ወይ ስርሑ። መን ኢኻ ትብሎ ግን ኣብ ኣተሓሳስባ ዘሎ ውፅኢትካ እዩ። ንሕና ኸፈቲና ኣይኮንናን እኮ፣ ንሕና እኮ ናይ ዝሓለፈ ኢና። ኣነ ብል ሰብ፣ ኣነ ትብል፣ እስኻ ናይ ወለድኻ ውፅኢት ኢኻ። ናይ ዝሰማዕካዮ ሬድዮ፣ ናይ ዘንበብካዮ መጻሕፍቲ፣ ናይ ዝዓበኻዮ ከባቢ ውፅኢት ኢኻ። ብኡ ክትነብር ግን ምርጫኻ እዩ። ሴክስ ሓጢኣት እዩ። ብኸመይ ከምኡ ትብል ኣለኺ? ሓራይ ጽቡቕ ሓጢኣት እዩ ትብል ኣለኺ። ሓንቲ ሕቶ ሓተኪ። መጀመርታ ሴክስ ድዩ ተፈጢሩ ዋላ ሓጢኣት? ፍሉጥ ነገር ሓጢኣት እዩ። ኣይኮነን ኣታ ኣሞረ። መጀመርታ ሴክስ እዩ ተፈጢሩ። ብኸመይ እንተ ደኣ ኢልክኒ፣ መጀመርታ ኣዳምን ሄዋንን ኣብ ገነት ምስ ተፈጠሩ ሴክስ ተጀሚሩ። ሽዑ ግን ብዙሕ ንቑሓት ስለ ዘይነበሩ ሴክስ እንታይ እዩ ኣይፈልጥዎን እዮም ነይሮም። ሓጢኣት ደኣ መዓስ ተጀሚሩ እንተ ደኣ ኢልክኒ፣ ካብታ ከይትበልዕዋ ዝተባህሉ ገረብ ምስ በልዑ ብወግዒ ሓጢኣት ተጀሚሩ። ሓጢኣት ምስ ገበሩ ዓይኖም ተኸፍተ፣ ጥርሖም ከም ዘለዉ ኸዓ ፈለጡ ይብለና መጽሓፍ ቅዱስ። ሓራይ ግደፍ እሞ ኩሉ ነገር። ሄዋን ንኣዳምሲ እንታይ ክትገብረሉ እዩ ኣብ ገነት ኣምጺዋ? እንታይ እያ ሽጉርቲ ክትመትረሉ? ገዛ ክትሕልወሉ? እንታይ እያ ክትገብረሉ? ካብ ንሄዋን ዝፈጥረሉ ኣዳም ዘይፈጥረሉ፣ ክልተ ኣዳም ይኾኑ፣ የዕልሉ፣ ስሕቁ፣ ይጻወቱ። ስለዚ ተረዲእኩሎ ኣሞረ፣ ሴክስ ሓጢኣት ኣይኮነን። ምኽንያቱ ቅድም ሴክስ ተፈጢሩ፣ ብድሕሪኡ ሓጢኣት መጺኡ። ሓቂ ድየ? ስማዕ እንዶ ወዲ ሹቕ፣ እንታይ ዳ ትማል እናተጸበኹኻ ንዓይ ሸንዲዕካ ኣብ ካልእ ከተማሲ? ኣታ እቶም እንዳ ሓሞይ እንድዮም ዓዲሞምን እሞ፣ እቲ እንዳ ሓሞይ እኮ እየ ኣትየ ነይረ፣ እታ ተኒና ዓርከይ። ዋ፣ ካንዶ ወዲ ሹቕ፣ ትደኻኽል ኣለኻ ዲኻ እቲ ቤትና? ይኣቱ ኣለኹ እንደ ተኒና ዓርከይ፣ ሃፍቲ፣ ሃፍቲ ተኒና ዓርከይ። እቶም ቤትና እምቢ? እቲ ገዛ ተኒና ዓርከይ፣ ፕላስ ዋን እንድዩ። ክገፍሕ፣ ክገፍሕ ተኒና ዓርከይ። ዋ፣ ተደርቢሸ እኮ እየ ብማዕጾ ወጽእ ኣለኹ ኢለስ ብመስኮት ክወጽእ ሒዞምኒ። ኣደይ ትሙት በ። እንቋዕ ሓነጋይ በልኩ። ንመጀመርታ ግዜ ኣብ እንዳ ሓሙኡ ዝሞተ ሰብኣይ ጓል ምተባሃልኩ። ቧ፣ ኬፍ ዘይብሉ፣ ኬፍ ዘይብሉ። ቅድሚ ውራይ መጀመርታ ድኽነፈ ሰብኣይ ጓል። ቧ፣ ኬፍ ዘይብሉ። ቅድሚ ውራይ ከኣ ሞታ ተኒና ዓርከይ ክገፍሕ መዓት እዩ። እንታይ ትዛረብ ኣለኻ? ዋላ ስድራይ እንድየን ዳኺለን። ኣደይ ትሙት እስከ በል። ማትሪክ እኮ ነይርወን ብቐዳማይ። እንታይ ማትሪክ ማለት ወዲ ሹቕ? ዋ፣ ፋሚሊ ፈተና ነይርወን፣ ጓልኩም ሃቡና ክብላ ክኸዳ ከለዋ ክንደይ መጽናዕቲ፣ ክንደይ ምጽርራይ ድዩ ነይርወን ተኒኒ? ኣሃ፣ ኣታ ወይ ኣኽ፣ ነጥቢ እሞ ከመይ ኣምጺኦም ዶ? ዛግረ። እንታይ ትዛረብ ኣለኻ? ወረ ኣምጺኦም ትብጻሕኩም እንድዮም ተባሂሎም። ኢላ እሞ ቀናኒዕካ ወዲ ሹቕ ደኣ። ገርመካ ተን ሓወቦታተይ ነቲ ገዛ ክሪኣ ኣየቕለባሉን። ቤላ እቲ ገዛ ማለት? ኣየቕለባሉን እብለካ እቲ ሕቶን ርእይቶን ናይቲ ፋሚሊ ነገር። ካብቶም ሓወቦታተይ ከ? ሓሙሽተ እንድዮም ከይዶም፣ እቶም ድወስ ኣብኡ ጠፊኦም። እንታይ ጠፊኦም ማለት? ገፊሑ እንዲ እቲ ገዛታት የኒ ንዓርከይ። ጠፊኦም ኣብኡ፣ ተሳኢኖም፣ ደልዮም፣ ደልዮም። 2 ሰዓት ሙሉእ ደልዮሞም ስኢኖሞም። ዋ፣ ኣኸር ከ ደኣ እሞ? ኣኸር ደኣ እቶም እንዳ ጓልታ ኢሎሞም፣ ደሓን ንስኹም ኪዱ። ንሕና ቀስ ኢልና ክንደልዮም ኢና ተባሂሉ። እወ። እቶም ሓወቦታተይ ሰዓት 10 ገዛ መጺኦም ናይ ቀትሪ። እወ። ሰዓት 10 ናይ ለይቲ እሞ? እተን ክልተ ድጠፍኣ ሓወቦታተይ ተረኺበን ኣብቲ ገዛ። ዋ፣ ኣበይ ተረኺቦም ደኣኒ? ኣብቲ ሳሎን። ኣቢሉ ውሒጥወን ጸኒሑ። ኑክታ ድዩ ወዲ ሹቕ? ላይፍ እምበር ኣታ ቴኒኒ። ውነጃጅሓ፣ ውነጃጅሓ ናይዞም ቤትና። እታ ወዲ ሹቕ ስኻ ደኣ እሞ ደኪልካ እንዲኻ። ዋ፣ ኣታ ኣብቲ እንዳ ሓሞይ ደሎ። ዋ፣ ተጋኒኑ እኮ እዩ እቲ ህይወቶም ቴኒኒ ዓርኪ። ኣብ ማእኸል እቲ ሳሎኖምሲ፣ ዋ፣ ኣራንሺ ዝበቆለት ርእየ። እንታይ ድቦ ኣራንሺ ኢልካ ዘረባ? ክንዲ ገለ ኣራንሺ ገረብ ኣላ ኣብ ማእኸል ሳሎን። ኣብቲ ውሽጢ ቤትና? ንዓባ ቴኒኒ ዋላ በናና ኣሎ ዝተዘርአ ኣብኡ። ዋ፣ እንታይ ባናና ኣብ ማእኸል ሳሎን እንዳዘረዎ ብጀርዲን ገለ ዘይዘርዎ? ኣታ ቴኒኒ ዓርከይ ፍሬሽ ክኾነሎም። እ? ፍሬሽ ክኾነሎም። ስማዕ እንደ ክነግረካ ቴኒኒ ዓርከይ። ካብ 10 ግዜ ቁርሲ ቡን ሓዝ፣ ካብዚ ሓዝ ዝብሉኻ፣ በናና ቅንጥስ፣ ኣራንሺ ቅንጥስ ዝብሉኻ። እንታይ ትዛረብ ኣሎ? ፓፓዮ እንዳዘርኡ መጽየ እብለካ ኣለኹ፣ ፓፓዮ እንዳዘርኡ። ኑክታ ድዩ? ላይፍ እምበር። እንታይ ኣነጃጃሒታ ዝምና ፊሊጶስ፣ ውርችነት፣ ውርችነት። ቴኒኒ ዓርከይ እንዳ ሓሞይ እንታይ ዓይነት ሃፍቲ እዩ ደለዎም? ስነ ጥበባዊ ሄኖክ ዝብሎ ዘሎ ንስምዓዮ እሞ ኣነ ኸኣ ቁሩብ ክምልኣላ እየ። ላይክ ኣይትረስዑ፣ ሰናይ ምክትታል። ክልተ ቆሪጾም ኣምጺኦማሲ፣ ሓደ ስታንድ እዩ ሒዙለይ መጺኡ። ኣብ ኣሜዚንግ ገለ ቆራርጾ ኣሎ፣ እዚ ናይ ሽንግርዋ ገለ። ኣረ፣ ዲኻ፣ ዲኻ፣ እዚ ገለ ኢሉኒ። ካልእ ክበዝሕ መዓት ኣለካ፣ እንዶ ጽቡቕ ዝሰራሕክዎ። ንዓ ቆሪጽካ ኣይተምጸለይ። እዋ። ከምኡ ሎሚ ሽምካ ከምዚ ወሃብቲ ሰላም፣ ከላእቲ ሰላም ዝበሃሉ ትፈልጦም ኢኻ እዚኦም? እዋ። ወሃብቲ ሰላም፣ ከላእቲ ሰላም። እዋ፣ ሰሚዐ ኣለኹ ብዛዕባኡ። ኣነ እቶም ከላእቲ ሰላም፣ ጽቡቕ ምሻ ኣለካ ገለ ሚካ ሓወይ ገለ፣ እዋ። ጽቡቕ ኣለካ ይብሉኻ እዮም። ስቕ ኢሎም ይኸዱ። እቶም ወሃብቲ ሰላም፣ ባእ ሚካ ሓወይ ክጽቡቕ ኾንካ ገለ ይብሉኻ። እቶም ከላእቲ ሰላም፣ እንድሕር ተዳኺምካ ብስራሕ ውዒልካ ጭሕም እንተልካ፣ ኣታ ተደኣ ወሊድካ ጽለሎ መሲልካ፣ ማዳ ኾንካ ኣብዚኣ ገለ ገለ ይብሉኻ። እቲ ወሃቢ ሰላም ግን ተዳኺምካ ከለኻ ኣይዛረበካን እዩ። ስራሕ ተታባተብ ኢኺ ዘለኺ፣ ርእየኪ ኢለ ከለኹ ኢሉ ስራሕ ጽቡቕ ፖዚቲቭ ዝኾነ ነገር ፖዚቲቭ ተሊልካ እዮም ገለ። ታንዲዱስ ሒዝለይ መጺኡ እታ ቪድዮ። ኣታ ክትጽቡቕ መዓት ኣለካ፣ ካልእ ሙቪ ዝሰራሕክዎ፣ ቁራጽ ዝቆረጽዎ፣ ዝዘረፍክዎ ኣሎ፣ ካልእ፣ ካልእ ዘቆሪጽካ ንምጽል ኣይምጻእን፣ እዚ ነውሪ እዩ። ማለት ሓሊፈ እያ፣ ምስ ሓቀይ ንምንታይ ናብታ ፈተና እዚ እኳ ብፍላይ እቶም ኣብ ማስ ሜድያ እትጥቀሙ ከምዚ ከማይ ቪድዮ ትዝርግሑ ትፈልጥዎ ኢኹም። ንኣብነት ሰብ ይጸርፈካ ኣሎ እንተ ደኣ ኮይኑ፣ እቲ ቪድዮ ሽዑ እዩ ዝመጸካ። ብዙሕ ሰብ እዩ ታግ ዝብለካ፣ ሰብ ይንእደካ እንተ ደኣ ኣሎ ግን፣ እቲ ቪድዮ ብዙሕ ኣይመጸካን እዩ። ውሑዳት ሰባት ሓደ ክልተ እዮም ዝሰዱልካ። ሰብ ዝጸርፈካ ተሎ ግን 20 30 ሰባት እዮም ዝሰዱልካ ማለት እዩ። ብሓፈሻ ኣብ ህይወት ግን ከምኡ ኣሎ። ኣብ ሜድያ ጥራይ ዘይኮነሲ ገለ ሰባት ኣለዉ፣ ቅድመኻ ዝሓሸ ስራሕ ተረኺቦም ወይ ቅድመኻ ገንዘብ ተደኣ ረኺቦም፣ ቅድመኻ ሓዳር ተገይሮም፣ ቅድመኻ ተደኣ ወሊዶም፣ ብሓፈሻ እስኻ ዘይረኸብካዮ ነገር ረኺቦም፣ ኣብ ክንዲ ንኣምላኾም ዘመስግኑ፣ መሊሶም ንዓኻ ከም ዘይብልካ ከዘክሩኻ፣ ከም ዝበለጹኻ ወይ ቅድመኻ ረኺቦም ከም ዘለዉ ንኸዘክሩኻ፣ ብሓፈሻ ሰላም ዝኸልኡኻ ሰባት ብዙሓት እዮም ዘለዉ እሞ፣ ከምኡ ዓይነት ነገር ክንርኢ ከለና ብዝተኻእለ መጠን ከምዚኦም ዓይነት ሰባት ከይትንክፉና ወይ ሞራልና ከይሰብርዎ ክንጥንቀቕ ክንክእል ኣለና ማለት እዩ። ኣነ እኮነ ንስኻትኩም ድማ ብዝተኻእለ መጠን ከላእቲ ሰላም ከይንኸውን ንጠንቀቕ ክብል ይደሊ። ስለ ዝፈተኽዋ እየ ዘካፍለኩም ዘለኹም። ላይክ ኣይትረስዑ፣ ኣየሳእነና። ጋዜጠኛ ንስንስ ካብ ሃገረ ጀርመን። የቐንየለይ። ንዓኻ ከምዚ ክብል ኮር ኣነ ብሓቂ ኣብዚ ኣይትርሓቕ እንዶ፣ በጃኽ እንዶ፣ ኣይትርሓቕ እንዶ፣ እንቲ ቆልዓ። ሜሮን፣ ኣነ እኮ ኣይጠዓመንን ኣሎ፣ ኣይጠዓመንን ኣሎ፣ ብዚ ከፈት ኣሎ። ኣንቲ ቆልዓ ብዘይ ንሱ ጸሓይ በርቂ ኢኺ እኳ ትመስሊ፣ ዘረባ ጸሊእና እምበር ኣይትቕረቢ እንዶ በጃኺ፣ ቅረቢ እባ ኣይትርሓቒ። እስኪ ተጸሚምና ተስእ እስኪ ሓንሳብ ብጸይቲ ትስእ እስኪ በሊ ክንደይ ግዜ ኣዋ ተስኢ ተስኢ እስኪ ተስኢ። እዋ፣ ሜሬ፣ ሓፍተይ ኢለ ብዚ ኩላ ድራር ከይተደረረት ክትሓድር ጽቡቕ ኣይኮነን። ከውጻኪ ተስኢ ተስኢ እስኪ ሓንቲ ሜሮን፣ ሜሮን፣ ኣብ ፈሊጥካ፣ ፈሊጥካ፣ ፈሊጥካ። ተስኢ፣ ተፈራርሒ ኔርካ ዓርኩ፣ ተስኢ። ሜሮን፣ ኖ፣ ኖ፣ ንዓ ክነግረካ፣ ሜሮን፣ ስቶፕ፣ ስቶፕ። ኣነ እንታይ ኢለካ? ፈለማ ክትስእ ኢለካ፣ ኖ ኢልካኒ፣ ክትስእ ኢለካ፣ ኖ ኢልካኒ፣ ኢት ኢዝ ኦኬ። ሕጂ ኣነ ኣይትስእን እየ። ፈለማ ክትስእ ኢለካ፣ ኖ፣ ኖ ኢልካኒ ኢኻ። ሜሮን፣ ሜሮን፣ ኣብ ቅድሚ ኣምላኽ፣ ሜሮን፣ ኣብ ቅድሚ ኣምላኽ፣ ኣነ ተሳቀይ፣ ውፅለይ፣ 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 ከምኡ ኣይትበለኒ። ኣነ ተሳቀይ። ኣቶም ሰባት፣ ዋ፣ ስቕ ኢሎም ይስሕቁ፣ ግን ጥዑያት ኣይኮኑን ኣብ ታሕቲ ዘለዉ። ዋ፣ በስመ ኣብ። ሓፍትና ትሓምም ኣላ፣ ሓፍትና ትስሕቕ ኣላ። ሰሓቕ ኣይኮነን፣ እዚ ውሽጣዊ ጓሂ እዩ። ምፁ። ዋንታ ነቲ ዘረባ ስራፕ ትገብረሉ። ዋንታ ነቲ ዘረባ ስራፕ ትገብሮ በቃ። ኣንቲ፣ ዋ፣ ክሪስ ብራውን። ወሪ እንዳ እንታይ ጌርና? ኣይትፋቐሩ። እንታይ ይብሉ ኣለዉ መሲልኪ ሜሪ? ሜሪ life contact contains them that some may find uncomfortable if they remain in your life. I don't know. ሪፖርት ገይሮም ክኸይሉ። ኖ፣ ኖ፣ ሜሮነይ ስቕ ኢሎም እዮም። ወላ ብዝሓለፈ እንታይ ፈሊጠ እንዳዓለልካ ከምኡ ዝሰዱልካ ፋሽን መፂኡ ኣሎ። ብራነ መስተ ዶ ሒዘ ኣለኹ ብዚ ወላ ወዲ ሒዘ ኣለኹ። በሊ ተጠንቀቒ። ዘየድሊ ጾታዊ ትንኮሳ ዘለዓዕል ምንቅስቃስ ዶ ገለ ብሉ ኣለዉ። እንታይ ፈሊጠ ብልቢ። መን እዮም? ሜሮነይ ኣብ ቅድሚ ኣምላኽ ኣነ እንታይ እሞ ተደልየ እኮ ክትስእ ክእል እየ፣ ክስዕስዕ ክእል እየ ከምተን ዝትስኣ። ኣነ ግና ክስታይ ኮይነ። ኣይትተስኢ፣ ኣይትንቀሳቐሲ፣ ኣይትንቀሳቐሱ ብሉ ኣለዉ። ኣነ ኣይኮንኩን። ከውፃኪ ሬስትሪክትድ ገይሮም ኣለዉ። ብዚ እንታይ ፈሊጠሎም? ቫሩም እንታይ ኮይኖም ኣታ ከነውፃ ዶ ጋይስ? ልክምኒ ክንዕውፅ። ሜሮን ከምኡ እዩ። ኣታ ሜሮን ግደፈና ሳቀና ቦ። ከምኡ እዩ። ኣብ ቅድሚ ኣምላኽ ከምኡ እዩ። ወላ ንዓይ ሰዶምለይ ነይሮም ምስ መን ለካ ሜቶ ንጉስቲ ክትኮኒ ኢኺ። እንታይ ገይረ ክንዲ ዘፍቀርኩ ውስጢ ክልተ ሬስትሪክትድ ሕለፊ። ክልተ ሬስትሪክትድ መፂ ሰጒገያ ጋይስ። ምፍታሕ ኣፍሪሕካ ድዩ ደኣ ሕጂ ዘኪረ ዶ ዋላስ ተንቲነ ገለ ትብል ዘለኻ? ነጊረኪ እኮ ኣነ ኣብ ሰዓት እዚ ነብሰይ ዘገድሰኒ ኢለኪ። ፍታሕ ኣየፍርሓኒ፣ ገለ ኣየፍርሓኒ፣ ድልው እየ ዘለኹ። ሓንቲ ዘደንግጹኻ ቆልዑት እዮም። ንሶም ቆልዑ ድሎም ሂቦም። እንታይ እሞ ክትገብር? ኣብ ትኣምነሉ ምጉዓዝ ይሓይሽ። ተሰማሚዕኻ፣ ተረዳዲእኻ ብሰላም ምፍታሕ ይሓይሽ። በል ክትፈልጥ፣ ወረጃ ማዕዶ ምዃንካ ሓዳር ምሳኻ ምስ ገበርኩ እየ ፈሊጠ። ንረብሓይ፣ ሃፍተይ ስለ ዝደለኻ እምበር ፍቕሪ ከም ዘይብልካ እኮ ኣጥዕየ እየ ፈሊጠካ ኣነ። ፍቕሪ ዝበሃል የብልካን ንስኻ። እ? በስመ ኣብ። መን ይኾን ኢልኪ? ሕልና። ጌጋ ርድኢት ሒዝኪ ኣለኺ። ኣነ ከምኡ ኣይሓሰብኩን። መን ደኣ ኣብልኻ ሌባ ጻድቕ? ኣነ እኮ ሕልና እየ። ኣብ ሹቕ መድሓንተይ ዝተቐብረሉ ዋዛ ጓል ከይመስለካ ሕራይ፣ ጓል ኣስመሮም እየ ኣነ። ስለ ዝኾነ ኸኣ ኣብ ሕሳበይን ገንዘበይን ገጥ ኣቢለ ዝሕዘካ። ጥራሕካ ኸኣ ክትባረር ኢኻ ሕራይ። እዋይ ሓፍተይ፣ ብዘይኮን ባዕልኺ ርእስኺ እናበጽኪ። ኣነ ከምኡ ኣይሓስብኩን። ክሓስብ እውን ኣይክእልን። ንስኺ ግን ዘሎን ዘየሎን ኣብ ርእስኺ መሊእኺ ካልእ ስእሊ ሒዝኪ ገዛኺ። እንታይ ገዲሽኪ? ሕጂ ንስኻ ዋላ ሓንቲ ተዓወትካለይ። ብዕጽፍታት እየ ሓሊፈካ። ኣነ ዋላ ኣረዲኤካ ኣይትርድእን ኣብዚ ሰዓት እዚ። ኣብ ልዕለይ ግን ጌጋ ርድኢት ሒዝኪ ኣለኺ። ሕጂ ብዝኾነ ጉዳይ ፍትሕ ዝበልክዮ ፍትሕ ድልው ኣለኹ። ስድራኺ ጸውዒ፣ ሽማግለታትኪ ጸውዒ። ኣነ እውን ከምኡ ጉዳይ ፍትሕና ንወድእ። ሎሚ ይነግር ጽባሕ ኣይነግር ትፋታሕ ከይመስለካ ሕራይ ኣይፈትሐካን እየ። ብጭንቀት ቅድስቲ ማርያምካ ክትረአ ኢኻ። ኩሉ ባዕልኺ ኢኺ። ድላይ ግበሪ ሕጂ። ኣነ ግን ክኸይድ ገድፈኪ። በዓል ስራሕ። እንታይ ትብል? ኣታ ኸይድ ምርቅፍ በል። ኣብዚ ምሳይ ሃሊኻ እንታይ ዶ ክትምልአለይ ኢኻ? እንትርፎ ከተዛርበኒ። ለሚደኪ ሓድሽ ነገር ኣይኮነን። ቻው። ናይ ልቡ ድዩ ንፋታሕ ዝብለኒ ዘሎ? እንታይ ዝኸውን ዘለኹ ግን ኣነ? ሰላም፣ እዚኣ ኸዓ ንምስጢር ናይ ኣወዳት እየ ከውፅእ። ሶ ደቂ ኣንስትዮ፣ እዚ ነገር እዚ ንዓኽን እንታይ ክብለክን ዝደሊ፣ ደቂ ኣንስትዮ መጀመርያ ሪሌሽንሽፕ ወይ ከዓ ዴት ክትወፃ ከለኽን ወይ ምስ ሓደ ወዲ ክትላለያ ከለኽን ክተስተውዕላሉ ዘለክን ነጥቢ ኣሎ። እንታይ ትገብራ መብዛሕትአን ደቂ ኣንስትዮ? መጀመርያ መዓልቲ ወይ ኣብቲ ናይ መጀመርያ ዘሎ እዋናት እንታይ ገብራ? ብምሉኡ ካብ ወዲ ዝደልይኦ ዝፈትውኦ፣ ጊፍቲ ክወሃብኦ ዝደልያ፣ በቃ መዓስ መዓስ መሰጅ ክሰደለን ይደልያ ኣለዋ፣ መዓስ መዓስ ክራኸባ ደልያ ምስኡ፣ በቃ ኩሉ እቲ ኢንፎርሜሽን በቃ ሰን ይፈትውኦ እየን ዘበለ ነገር ብምሉእ ይነግርኦ ነቲ ወዲ። ብፍላይ እዞም ናርሲሲስቲክ ዓይነት ፐርሶናሊቲ ዘለዎም ሰባት ከዓኒ ሰብ ናይ ምጽናዕ ክእለት ከ ኣለዎም። ሽዑ እንታይ እዮም ዝገብሩኻ? They study you፣ they የጽንዑኻ፣ የጽንዑኻ ብምሉእ እንታይ ትደሊ ኣለኺ፣ እንታይ ትፈትዊ፣ ኩሉ ነገር ፈሊጡ ኣሎ። So he can act like that። ሽዑ እንታይ ይገብር? ልክዕ ተዋስኦ ይጅምር። ልክዕ ተትደልዮ ዓይነት ሰብ ይኸውን ካብ ጽባሕ እዩ። ሽዑ እንታይ ትብሊ? ዋው፣ እዚ ናተይ ደኣ ሶልሜት እንዲ፣ በቃ እዚ በቃ ፈጣሪ ዝለኣኸለይ፣ በቃ you know, it's like wow, thank you God፣ በቃ እዚ ነገር ዝተዋሂብኒ ዘሎ በቃ ከምዚ የለ ኩሉ ትፈትዮ ነገር እዩ ዝገብር ብምሉእ። And then ይሓተክ ኢኻ፣ ይሓተክ እንታይ ክትፈትው ገለ እንዳበለ ብምሉእ ነገር ሽዑ ኣጽኒዑ ምስ ወደአ and then ኣክት እንዳገበረ ይጅምር ይጅምር። Then ምናልባት ጾታዊ ርክብ ነይሩ እንድሕር ኮይኑ ርክቡ ክሳብ እታ ጾታዊ ርክብ ዝግበር በቃ ላይክ መልኣኽ ይኸውን። ቶታሊ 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 በቃ you know ናብ ሰብ ኣይተቕርብዮን ኢኺ። ሰብ ኣይኮነን እዚ፣ በቃ ኩሉ ኣነ ዝደልዮ ነገር ከመይ ገይሩ ይኸውን ይኽእል ኣሎ ትግረም ኢኺ። So ነዝን ከምዚአን ዓይነት ደቂ ተንስትዮ እንታይ ክብለክን ዝደሊ? So please ኣስተውዕላ። መጀመርያ ባዕልኽን ኢኸን ኩሉ እቲ ኢንፎርሜሽን ትብኦ ዘለኽን። So ድሕሪ ቀለ እዋና ሽዑ እንታይ ይኸውን? ይልወጠኪ። ተለዊጥን ኣይተለወጠክን ሽዑ እሱ ዝኸውን ዘሎ እቲ ናይ ብሓቂ እሱ እዩ ዝኸውን ዘሎ። እቲ ኮይንዎ ዝጸንሐ ክሳብ እቲ ድላዩ ዝረክብ እሱ እንታይ ኮይኑ ነይሩ? እስኺ ትደልዮ ዓይነት ወዲ ተባዕታይ እዩ ኮይኑ ነይሩ። እንታይ ዓይነት ወዲ ኢኺ ትደልዪ ክብለኪ ከሎ፣ ልክዕ ነቲ ወዲ እቲ ንክኸውን እዩ ከምኡ ዝብለኪ ዘሎ። ተረዲእኽኒ ኣለኺ? ብፍላይ ከዓ ደቂ ኣንስትዮ ከዓ the same time ከምኡ ከዓ ኣለዋ። እንታይ ዓይነት ጓል ኢኻ ትፈቱ ኢለን ይሓትኦ ነቲ ወዲ ተባዕታይ። ብፍላይ ፋይናንሻል እንተ ደኣ ስተብል ኮይኑ ወይ ገለ ነገር ሰን ዝደልይኦ ዓይነት ወዲ እንተ ደኣ ኮይኑ፣ ፌመስ ድዩ ዋትኤቨር፣ ብዝኾነ ምኽንያት ሽዑ እታ ትደልያ ዓይነት ጓል ክትኮነሉ ትፍትን። እንድሕር ሽዑ እንታይ ይኸውን? ግዜ ምስ ወሰደ ሽዑ ባህሪኣ፣ እቲ ትኽክለኛ ባህሪኣ ክወፅእ ምስ ጀመረ፣ እቲ ወዲ ትኽልወጠን ላኖ ኣይተለወጠትካን። እሳ ናይ ብሓቂ እያ ሽዑ ትኸውን ደላ። እቲ ትዋሳእ እያ ነይራ ንዓኻን እሳኻ ንኽትፈትዋ፣ ወይ እሱ እቲ ወዲ ተባዕታይ ከዓ ንኽፈትወኪ ማለት እዩ። እቲ ወዲ ተባዕታይ ንኽትፈትውዮ ከምኡ እዩ ዝገብር ነይሩ። ሶ ፕሊስ ኣስተውዕላ ነዚ ነገር እዚ። ኩሉ ነገር ብሓንሳብ ኣይትሃብኦ። ኩሉ ነገር ብሓንሳብ፣ ግዜ ሃብኦ። ልክዕ መን ምዃኑ እቲ ካራክተሩ ንስኽን ክትፈልጦ ኢኽን። ድሕሪኡ ኦኬ ነዚ ሰብ እዚ ዲል ክገብር ይኽእል እየ፣ ሪሌሽንሽፕ ምስ ወዲ ክጅምር ይኽእል እየ ኢልክን ሽዑ እንታይ ትገብራ? ደን ትውስና ማለት እዩ። ጋድ ብለስ ዩ። ዝኾነ ሓገዝ ናይ ካውንስሊንግ ኦር ናይ ቴራፒ ኣገልግሎት እንተ ደኣ ደሊኽን ወይ ደሊኹም ኣብ ኢንስታግራም ቮይስ መሰጅ ስደዱለይ። ስቴይ ብለስድ። ሲ ዩ። ኣዲስ ኣበባ ዘለዉ ዝሰርሕዎ እንታይ እዩ? ኣብ ባር ትስእሰ ጓል፣ ኣብ ዓራት ትድቅስ፣ ኣብኡ ዘሎ መንእሰይ ዘሕልፎ ጸገም ግን ዘርእየና ስቶሪ ኣሎ። ዛትስ ዋይ ኣናዘርካ ንመንእሰይ ነፍልቆ ኣለና ማለት እኮ እዩ። ኣብኡ ዘሎ ጥዑም መሲልዋ ጀነራል ተምሃሪ ወይ ከዓ ሃይ ስኩል ነገራት ከየስተማቐረት ኣዲስ ኣበባ ትምነዮ። ኣብኡ ዘሎ ናይ ህይወት ቅለስ ግን ትፈልጦ? ፊልምታትና እንታይ ክኸውን ኣለዎ ማለት እዩ? እቲ ኣበር፣ እቲ ድኽመት፣ እቲ ናይ ህይወት ቅልስ ከርእየና ኣለዎ። ተረዲካ ኣሎ? ወይ ከዓ ከተስፈወና ኣለዎ። ከጸናንኣና ኣለዎ። ተረዲካ ኣሎ? መብዛሕትኡ ግዜ እንታይ ይመስለካ? እዚ ከዓ እውን ብንቅሓት ክረአ ዝግብኦ ጉዳይ እዩ። ብንቅሓት ክረአ፣ ብንቅሓት፣ ኣዝዩ ንቅሓት ክረአ። ቸድ ልኹፍ ዘርከበ ሰብ ፈልጠካ። ኣቲ ኤላ ዓይነይ፣ ያ ከም ካቴድራለ መሕበሪ ነቑጣ እኮ እየ ነይረ። ንዓይ ዘይትኸውን ስራሕ መፂኣ ኣጥፊኣትኒ እምበር፣ ሰብ ክሕብር እኳ ካብ ድሙ ክልተ ኣንጎሎ ንየማን እኳ እዩ ዝበሃል ነይሩ። ኣታ በዓል ንስኹም ካበይ ኢኹም ትስርሑ ዘለኹም? ሶይራ ዓርከይ ንዓኻስ ካሊእ እዩ ኮሪካ። ንኤሉ ሰበይተይ ምስ በልኳ እንዲኻ ገንፊልካ። ሸይፈካ እያ ተወዲ ከይትሕሱ። ትብፅሓኒ እንድያ ዝኹርዳ። ያ ኣነ ከማኹም ዓምያናት ርእየ ኣይፈልጥን እየ። ንፍቕሪ ትዕበይሉ ኣለኹም። ያ ንፍቕሪ ደኣ ከምዚ ናይ ኢንድያን ፊልም ጌርካ እምበር ትሕንቅቖ። ንስኹም ከዓ ተነፊሕኹምሉ ሞትኩም። እዋይ ማርያም ኣስመረይቲ ትርአ። ኣታ ቆልዓ ሕማም ኣለካ ድዩ? ሕጂ ንስኻ ፍቕሪ ሰብ እዩ ትፈልጦ። መን እዩ ከነፋቕር ኢና ኢልካ? ብጀካኹም ኩሉ ሰብ እዩ ዝፈልጥ። ንሕና ኣዒንትኹም ጠሚትና ኣንቢብናኩም ኢና። እስኹም ሰማይ ሰማይ ክትጥምቱ ኣዒንትኹም ስለ ዘይተጠማመትኩም እዩ እቲ ጸገም። ቅድም ሕቶ ይመልሰለይ። ፍቕሪ ሰብ እዩ ትፈልጦ። እንታይ ከም ዝጥዕም ትፈልጦ? እውይ፣ ቤላ ሓቶ ረኺብክኒ። መጀመርታ ነታ ደፍቀርካያ ምስ ረኣኻያ ከምዚ ጥዑም ንፋስ ዝስምዓካ ዘሎ ኮይኑ ይስምዓካ። ከባቢኻ ብምሉኡ ጸጥ ይብል ብጽምዋ። ሽዑ ንበይንኻ ገለ ዓይነት ጥዑም ሙዚቃ ዘለዋ ደርፊ ትስምዓካ። እታ ኣፍቃሪትካ ድማ ድሙ 20 ዝረብሖ 20 ክንደይ? ቤንቲ ብቤንቲ ዶሽሕ። ድሙ ፊልም ሕልሚ እዩ፣ ቁጽሪ ግን ክውንነት እዩ። ንስኺ ኸኣ ክውንነትኪ ቁጽሪ እዩ ዛወደይ። ቁጽሪ ከይሓዝኪ ኸኣ ሂንዲ ኺዲ ማርስ ኪዲ ፍቕሪ ዝበሃል የለን። ኮይ ዛወደይ። ሶይራ ከምኡ ዘይግበር። ኣብ ቅድሚ ዶና ያ ሰኪተመ መሓሪፍ ድብለኻ ደይ መዓረይ። እዋ ኣነ ይኣምነ። ዋሕቲ ካሪና ካቡለይ። ኣቲ ብርሃን ገጻ ውሊዕ መወጻ ጸዋራ ሃጻ። ኣቲ ካሪና ካቡለይ ኣለኺ ዲኺ? መጻኹ መጻኹ ጽንሕኒ መጻኹ ኣብኡ ጽንሕኒ መጻኹ። ተወለድኹም ፍለጡ። ኣብ ጭንቀት ኣይትግበሩና። ብኣኮሎግዛይ ዶ ሓማሴን ዶ ሰራየ ዶ ካብ ጋሽና ደቂ ጋሽና ደቂ ገለና ደቂ ገለ ኪድና እሞ እንታይ ኪድ እንታይ ወዳኢትኩም ትምጻእ። ብዛዕባ ህዝብኻ ሕሰብ። ቀዳማይ ነገር ጋሽኩም ወላ ገለኹም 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 ብዛዕባ ህዝብኩም ከይሓሰብኩም ብዛዕባ ካልእ ሃገር ትሓስብ ብዛዕባ ቤተሰብካ ዝመልኦ ዘይትሕግዝ ብዛዕባ ኣኮሎግዛይ ሓማሴን ሰራየ ክትዛረብ ኣሕዋትና ዝመልኦ ኢሎም ጠምዮም ከለዉ ስቕ ንዓባይ ግደፉ። እዚ ከምዚ ካብ ከምዚ ወዲ ከምዚ ውፅእ ከምዚ ካብ ከምዚ ወዲ ከምዚ ውፃእ ካብ ከምዚ ወዲ ከምዚ ተሸክሽኩም ተለና ሓደ ይባስ ሓደ ምስ ሓደ ውልቃዊ ፀገም ዘለዎ ንስኹም ከ ካበይ ናበይ ትሸናኸልዎ ብሶሻል ሜድያ ካበይ ናበይ ትወዙ ካበይ ናበይ ትጥንቁሉ ከመይ ዓይነት ጠንቆልቲ ህዝቡ ሓደ ሰብ ናብሮ ዝገብር ዘሎ እዋይ እዚኦም ምስ ከምዚ እንዲዮም ምስ ከምዚ እንዲዮም ኣበይ ሪኢኻ ከማኻ እንታይ ጭብጢ ኣለካ ወሪድዎ ካባኣ። ንሱ ኸዓ ተረዳ ሰብ ተላኢኹ እንዲ ከምዚ እንዲ በዚ እንዲ በዚ ዶ ከምዚ ዶ ለዚ ዶ ለዚ ዶ። እንታይ ዓይነት ለዚ እዩ ማለት እዩ? ካብዚ ናብ ትንሶ። ስማዕ እንዶ እስኻ፣ እንታይ ጸገምካ? እንታይ ጸገም ኣለኒ ኢለክን? ባዕልኻ ትፈልጥ። ንምንታይ ኢኻ ንሉና ሓፍቲ ትረኽባ ዘለኻ? ናተይን ናይ ሉናን ርክብ ይምልከተኪ ድዩ ኮይኑ? ኣመና ንጽህቲ ሰብ እያ፣ ፈቃር ሰብ እያ። እንታይ? ጀሚርኩም ዲኹም ፍቕሪ? ኣንታ ሓፍተይ፣ ግድን ዲኺ ብዛዕባና ክትፈልጢ ትደሊ? እንታይ እሞ ክፈልጠሉ? ግን ብመንገዲ ኢኻ ምሽ ንዓይ ክትረክብ ትጽዕር ዘለኻ? ኣይትድከም። ዲና፣ ነብስኺ ተታልሊ። ንገርመኪ ክንዲ ዝፈትወኪ እየ ጸሊኤኪ። ክብረት ሰብ ደይብላ ጓል እያ። ከም ዘይትጠቕመኒ ፈሊጠ እየ ርሒቐኪ። እሱ ዘገድሰኒ ኣይኮነን። ምስ ሉና ሓፍተይ ትኸዶ ዘለኻ መንገዲ ደስ ስለ ዘይበለኒ ግን ኣቋርጾ። ቀኒእኺ ምሽ? እንታይ ገዲስኪ? ኣብ ውሽጥኺ ፍቕሪ ተዘሪኡ ከሎስ እንታይ ቀልዓለም ደግመን ኣለኪ? የፍቅረካ ድየ ዝብላ ሓቂ ተሊኪ። እውይ፣ ንመን ኣታ? ንዓኻ? ተሓኒቐ ዘይሞት ወደይ። ይሕሸ እንተ ኢልኪ ደኣ ሻቓ ቅበሊ። ብዝኾነ፣ ወዲእኺ ተኾንኪ ክኸይድ። ኣይወዳእኹን። ካባና እንታይ እዩ ድሌትካ? ካባና ማለት? ኣይተረድኣንን። ካባና ደኣ ካብ ክልተ ኣሕዋትሲ እንታይ ኢኻ ደሊኻ ትመላለስ ዘለኻ እብለካ ኣለኹ። ካብ ሎሚ እኮ ምሳኻ ዘራኽብ የብለይን። ኩሉ ርክበይ እኮ ምስ ሉና እዩ። ፕዋእ! ኣታ ሓወይ፣ ሉና ሓፍተይ ኣብ ከምኡታት የላን። ንሳ ኣላዪት ስድራ እያ። በጃኻ ግደፋ፣ ከይተጓናድባ። ተዘይተጋግየ ዓባይ ሓፍትኻ ይመስለኒ። ብዕድመ እውን ንሳ ምሳይ ክትከይድ ኮይኑ ይስምዓኒ። ከመይ ድያ መፍቀሪትካ? በብዝኸድካዮ ዲኻ ስቕ ኢልካ ተፍቅር? ከምኡ ደይኮነስ፣ ግን ንሱ ካብ ኣበበኒሲ ኣማራጺ ስኢነ። ደሓር ከኣ ካብ ናብ ካልእ ድኸይድሲ ኣብ ሓደ ገዛ ኮነለይ ኢለ። ኣይትላገጽ። ኣነ ይላገጽ የለኹን። ዋእ፣ እንታይ ግበሪ ክትብልኒ ዘለኺ? ደሓር ከኣ ንስኺ ትደልይኒ ኢኺ ምሽ? እንታይ ኢላ ስቕ ኢልኪ? መልስለይ እባ። ንስኺ እኮ ኣብ ልዕሊ ሰብ ክብረት ዘይብልኪ ሰብ ኢኺ። ዲና፣ ከማኺ ገይረ ዘፍቀርኳ ጓል ኣይነበረትን። ንስኺ ግን ማለት ኣይነበረትን። ንስኺ እኮ ኮለል ኣቢልክኒ ከይኣክልሲ፣ ምሳይ ክትራኸቢ እውን ፍቓደኛ ኣይነበርክን። ኣነ እኮ ሓንሳብ ነጊረካ እየ። ኦ፣ ጽቡቕ ኣሎ። ወዲ ትጸልኢ ኢኺ፣ ትፍንፍኒ ኢኺ፣ ትንዕቒ ኢኺ። ምሽ? ሓፍትኺ ግን ኣብ ልዕለይ ማራ ክብረት ኣለዋ። ኣነ ኸኣ ጽቡቕ ኣሎ። ሓፍተይ እውን እኮ ልክዕ ከማይ እያ። ኣይኮነትን። ክብረት ወዲ ኣለዋ። ኣመና ለዋህ ጓል። ምሳኺ ዘራኽብ ከኣ እሞ ወላ ሓንቲ እዩ ዘይብላ። ናሆም፣ ኣይትሕርቐኒ ንዓይ። ብዝኾነ ንገድፈኪ። ገዲፍኒ ከይዱ? ዓይንኺ ይበለኒ። ዋው፣ ኬፍ ዘለኩም ጽምዲ። ኣብነታውያን። ብሌን፣ ካብዚኣ ንላዕሊ ሕማቕ ዘረባ ከይተዛረብኪ በዚኣ ጌርኪ ከይደ ከይቀትለኪ መንገዲ ክቐጽል። ሰላም እየ እኮ ኢለ። ሩቲ ሽኮር፣ ሕክምና ዲኽማ ጸኒሕኩም? እሱ ንዓኺ ዝምልከት ኣይኮነን። ይምልከተኒ እምበር። ንዓይ እውን እኮ ውላደይ ምኾነ ነይሩ። ደይ ውላደይ ቀቲልክለይ ኮንኪ እምበር፣ ኢደይ ሒዘ እኮ ሸናዕ ምበልኩ ነይረ። ኣቲ ከመይ ዓይነት ረሳሕ ደይትረብሕ ሰብ ኢኺ ንስኺ? እቲ ሰብ ከተታልሊ ብሓሶት ዝኣለምክዮ ውላድክስ ክሳብ ሕጂ ካብ ናይ ብሓቂ ዛንታ ከም ዘሎ ጌርኪ ኢኺ ትሓስቢ? ሕጂ ጥራይ ጥፍኢ። ጥፍኢ ካብ ቅድሚ ዓይንና። ተረጋጋእ። ትደሊ ነገራት ይግበረላ። ትሪኣ እንዲኻ ዘለኻ። ተጸሊላ እኮ እያ። ናይ ሓሶት ጥንሲ ናይ ብሓቂ ጥንሲ እኮ እዩ ዝመስላ ዘሎ። ኢሂ፣ ተጋግየ ድየ? ብሰንኪ እኮ እዩ ጥንሰይ ከይዱ። ትፈልጢ? ማራ ኢኺ ተደንግጽኒ ዘለኺ። ብሓሶት ወላ ንነብስኺ ኢኺ ተታልሊ ዘለኺ። ሓቂ በሊ። በሉ ከይትርስዕዎ፣ ጓል ተወሊድኩም ብልግና ክትዘግቡ። ንስኺ ከምኡ ኢልኪ ነብስኺ ተታልሊ። ግን ክሳዕ መዓስ ኢኺ ናይ ሰብ ሕማቕ እንዳረኣኺ ክትሕጎሲ? ክሳብ ደስ ዝበለኒ። ካብ ሕጂ ግን ብኣኺ ክሓዝን ዝኽእል ሰብ የለን። እምበር ዶ ላሜክ ኢኻ? ማራ እያ ተቖጻጺራትካ ዘላ። ላሜክ እየ። ኣነ ባዕለይ ላሜክ። ግን እቲ ንስኺ ትጻወትሉ ዝነበርኪ ዘይኮነስ፣ ሩተይ ባዕላ ዝሰርሓቶ ላሜክ እዩ። ሆው፣ ፍቕሪ ክሳብ መቓብር ዝብልዎስ ከምዚ ናትኩም እዩ። በሉ ይመልኣልኩም። ይመልኣልኩም እኮ ይብለኩም እየ። ከም ዘይምልኣልኩም ስለ ዝፈለጥኩ። ንሕና ኸኣ ምሕረት የውርደልኪ ንብለኪ። ኣነ እንታይ ገይረ? ካልእ ይትረፍስ ኣብ ቅድሚኣ ከም ዝሓፍር ኣይገበርክን። ኣነ እቲ ክገብሮ ዘለኒ እየ ገይረ። ያ፣ ግን ኣነ ከምዚ ተጸቢኹ። ኣነ ከማን ዘረባይ ሰሚዕካ ክዝሕል ኢኻ ኢለ ሓሲበ። እዋእ፣ ካብ ድሕሪ ሕጂ ደኣ እሞ ካብ ቃልኩም ወጻኢ ዘየለ። ደቂ ደቀይ ብሩኻት፣ ሰላም ሰላም ብሓበራ። ሙሉኣት ደቀይ፣ ወፊርኩም እተውለይ፣ ጸሓይኩም ትብረቐለይ፣ ዝነፈሰት ንፋስኩም ዝበረቐት ጸሓይኩም እግበረለይ። ኣነ ጽቡቕ ኣለኹ፣ በጀካ ናፍቖትኩም ብሓበራ፣ ብሓበራ ደቀይ፣ ደቀይ ብሩኻት። ከምታ ካይዳኹም ኣማልሳኹም፣ ደሃይኩም ኣይተሓባእ። እንታይ ዘረብኡ እዩ እዚ? እንታይ ደኣ እዩ? ጥዕና ይብሉን እኮ ኢለካ፣ እቲ ነብሱ መመሊሱ እዩ ከምዚ ጣሽሙ ዝንፋሕ ዘሎ። እንታይ ጥዕና ኣልዩ ወሪዱ? እቲ ከብድስ ኣየጸበቐን ሓቅኻ። እወ፣ ይጠዓየኒ ዘሎ ቆልዓ ኣይጠዓየንን፣ ቆልዓ ኣይጠዓየንን። ከስዐጓ በላ። ወላሂ ዋ። ጋምበሪስ ወዲ፣ ከይድካ ተጻወት ምኡ ከለኻ ምሳሕና ሃብና በላ ነብሪ ሓፂን ዝወዲ። ጥሜን ምሳሕ ከላ? እወ፣ ምሳሕና ሃብና በላ። ባምብርሽ ወደይ፣ ኣብኡ ከለኻ ኸዓ ቀልቀል ውፃእ። ቀልቀል ውፃእ ባምብርሽ፣ ፈጥን ኢሕበል፣ ኢሕበል ባምብርሽ ወደይ። ዋ። ርኢኻ እየ ዝብለካ። እምበር ትምህርቲ ደኣ ሊቅ እንድዩ። ምህሮ ርኢኻ ኣለኻ ሊቅ እዩ። እ? ሽዱሽተ ክፍሊ እዩ በፂሑ እዚ ዝርእየካ ዘለኻ። እወ። 16 ፅባሕ ሓምለ እዩ ዓመቱ። ቆልዓ እንድዩ ወሪዱ። ርኢኻ ኣለኻ። እ? ናብኡ ኩሉ ሕሳብ በላሽ ኣሎ፣ እወ፣ እወ። ባምብርሽ ወደይ። ጥዕና ኣብያ። ባምብርሽ። በል እስኪ። እዛ መቐመጫኻ በሪሁ። ባምብርሽ ወደይ። በሪሁ ሕደግ እንደው። እንታይ ድየ ክብለካ ጸኒሐ? ቂመኛ እዩ ዝቆልዓ እኮ ክብለካ ኣለኹ። እ? ሓወቦይ እንዳበለ ርኢኻ ከምፀልካ እዩ ሸዊት። ካብ ዓዲ። ኣብዚ ትካል እዚኣ እናሰርሐት ናብርኣ ትመርሕ፣ ደቃ ትመርሕ ማለት እዩ። ስለዚ ሕጂ እቲ ተሰሚዑ ዘሎ ሓበሬታ ካብቲ እትሰርሐሉ ህንፃ እዮም ፖላይስ መፂኦም ወሲዶማ። ልክዕ ኣብ ስክሪን፣ ኣብቲ ፎቶ ከም ዝረኣኹሞ፣ ብኸምዚ መልክዕ እያ ተወሲዳ። ሰብ፣ ንሳ ክትውሰድ ከላ ካሜራ እንዳሰኣለ ሞባይል ኣውፂኡ ሓበሬታ እንዳኣከበ እዩ ዝሪኣ ነይሩ። ማንም ዝበፅሐላ ሰብ ኣይነበረን፣ ወይ ድማ ንዓኣ ጠበቓ ኮይኑ ዝከታተለላ ናበይ ትወስድዋ ኣለኹም ዝብል ሰብ ኣይነበረን። ምኽንያቱ ዝተወሰኑ ኤርትራውያን እዮም ኣብ ኣዲስ ዘለዉ። ንሳቶም እውን ነንባዕሎም ቦታ ኣለዎም። ኣብታ ኣዲስ ኣበባ ትበሃል ከተማ ነንባዕላ ክፍለ ከተማ ስለ ዘለዋ፣ ኣብ ብዙሕ ክፍለ ከተማታት ስለ ዝተበተኑ፣ ምኽንያቱ እውን ንስርሖም ዝቐርቦም ቦታ፣ ብዋጋ እውን ርኽስ ዝበለ ገዛ ክራይ ዘለዎ ቦታ ስለ ዝመርፁ፣ ነንባዕሎም እዮም ተበታቲኖም ዝነብሩ ማለት እዩ። ከም ዝሰማዕኩሞ ደቂ ዓበይቲ፣ ንኣድያም ነገር ብጣዕሚ ብዙሓት ሰባት እናሻቐለ እዩ ዝርከብ። ከምኡ እውን ሓደ ሓደ ሰብ ኣድያም ኣብ ኣዲስ ኣበባ ከም ዘየላ፣ ኣብ ኡጋንዳ ከም ዝኸደት እዩ ዝፍለጥ እዮም ዝብሉ። ከምኡ ግን ኣነ ከም ብቐዳማይ ዝሰራሕኩልኩም ኣይተረጋገፀን ኢለኩም ነይረ። ኸዚ እውን ብዙሓት ሰባት እናደጋገሙ እናሰርሕዎ ይርከቡ። ኣድያም ተኣሲራ እያ እንዳበሉ፣ ከምኡ ግን ተዘሚታትና እናበሉ እዮም ዝሰርሑ ዘለዉ። ከምኡ ግን እስካዕ ኸዚ ምንም ዝተፈለጠ ነገር የለን። ሰብ ኣዝዩ እዩ ዝፈትወካ። ኦፋራይ ኦፊርካ እተ በሊዕኻ ጽገብ ተኸዲንካ ሙቕ ጎይኻ ኺድ ሰዓት ይሃብካ። ማዕተብ ንኽሳድና ጣይታ ንኻብድና ሃይማኖትና ለይለውጠልና ወይለ ኦፊርኩም እተው በሊዕኹም ጽገቡ ተኸዲንኩም ሙቕ ጎይኹም ኪዱ። ክንዲ ናይ ዕድመ ይሃብኩም። Peace out.